ክንደይ ዓመት ትራኸባ ኣለኽን ሕጂ? ማለትሲ ኣይትራኸባን ማለተይ ኣይኮንኩን፣ ግን ነዚ ተዘክሮ እዚሲ መዓስ እዩ ነይሩ? ኣበየናይ ገረብ ወይ ኣበየናይ ዓዳይ? እስኪ ተዘኻኸራ ክልቴኽን ገድፈክን። ሓንቲ ከዘክረኪ ወይኒ ሓፍተይ። ጀማሂር እዮም ኣጋጣሚ በዓል ወዲ በላዕ ጣዕዋ እስቲፋኖስ ሕጂ ኣምባሳደር ኣብ ዓዲ እንግሊዝ ዘሎ። ንሶም እዮም ዝምህርዎም። ኣጋጣሚ ኣነ ካብ ማእከላይ ጉጅለ ባህሊ ተወዚዐ። ኣብ ቁጠባ ተወዚዐ፣ ንግድን ሸቐጥን ነይረ ኣብኡ። ሕጂ ባህሊ እዮም ዝብሉና። እንድሕር ካብ ባህሊ ተወዚዕካ፣ ኣታ ባህሊ፣ ኣቲ ባህሊ እዮም ዝብሉኻ። ሽምካስ ባህሊ እያ። ሕጂ ባህሊ መጺኣ ኣላ ምስ ተባህለ፣ ዋእ፣ እሞ በቃ ንሕና ወሪዱና ሓኾትኮት ንብል ዘለና ዘይንፈልጦ ሞያሲ እስኺ ትምህርልና ይብሉና። በዓል ወይኒ ንኣሽቱ ነይረን፣ መሰታይ ኣይኮነትን፣ ንእሽተይ እያ ነይራ ሽዑ። ዋላ እቲ ዕዝመ ቁሩብ ቀረባ ተኾነ፣ እሳ ትንእስ ካባይ። ሕጂ እቶም ጀማሂር ዓበይቲ ስለ ዝኾኑ፣ ንዕኦም ብጽቡቕ እንታሽሙ እንዳሓለውዎም እዩ ዝኸዱ። ኣነ ኸኣ ሓይሊ ፊተውራሪ እየ። ካብ ህዝባዊ ሓይልታት ኣብ ሓይሊ ፊተውራሪ ዝበሃል ተሪር፣ ከምዚ ቀይሕ ዕምባባ ዝተባህለ ዳሕራይ ቤት ትምህርቲ ሰውራ ተመስሪቱ፣ ከምኡ ዝተሃንጸ፣ ንሕና ኸኣ ብንኣሽቱና ስለ ዝወጸና ኣብኡ ተሃኒጽና። ሕጂ ትሪ ኣለኒ፣ ስለምንታይ ዘይቅበሉኒ? በዓል ወይኒ ኸኣ ይንዕቁኒ። ምሽ ኣለካ፣ ኣነ ክምህሮም ምስ መጸኹስ፣ ውይ፣ እዚኣ ደኣ ከመይ ገይራ ክትምህረና? ሕጂ መዝሙር ክዝምሩ ከለዉ ሓንሳብ ይስሕቁ፣ ሓንሳብ ገለ ጠንቀቕ ሰጥ በል ከምታ ዝተምሃርኩዋ ኣነ ኸኣ። ሕጂ ይስሕቁ። ክመጽእ ከለኹ ሕጂ እሶም እቶም ጀማሂር ተመጺኦሞም ይሕጎሱ። ኣነ ተመጸዮም፣ ውይ፣ እዛ ርግምቲ ንእሽተይ ተጋዳሊት ትመጽእ ኣላ። ካባይ ይሽቕረሩ ነይሮም በዓል ወይኒ በዚ ኣጋጣሚ። እወ፣ ዝክረ እየ። ሓደ ከምዚ መሳቱ ስለ ዝኾንካ ብዙሓት ኢና ነይርና። እቶም ቀያሕቲ ዕምባባስ ከባቢ 50 ንኸውን፣ ሓደ ዓይነት እዩ እቲ ዕድመ፣ ረበሽቲ ኢና። ሕጂ ከምዚ ክትብሎ ዝጸንሐት እዩ። ካብ ከድጃ ክትመጸና ወይ ኣቲላ ወይ ኣቲላ እውን ነይሩ እዩ ወይ ወዲ በላዕ ጣዕዋ ክመጹና ንደሊ። ምኽንያቱ እሶም ሸለል ብሉኻ እዮም። ናይ ከድጃ ግን ከምዛ ዝበለታ ካብኡ ትሒዛ ምሂራትና እቲ የቐንየለይ። የቐንየልና ከዲጃ፣ የቐንየልና። ከምቲ ኣቐድም ኣቢልኪ ዝገለጽክዮ፣ ብንእሽተኺ ኢኺ ንሜዳ ወጺእኪ። ምስክርነት እውን ረኺብኪ ኣለኺ ከዲጃ። ንሕና እውን ንዝክረኪ ኣብ መድረኽ ክትድይቢ ከለኺ ንእሽተይ ምንባርኪ። ኣነ እንታይ እየ ብዛዕባኺ፣ ሕጂ ዘይኮነ ዋላ ሽዑ እውን፣ ናይ ትምህርቲ ድልየት፣ ካብ ሽዑ ኣትሒዝክስ ብዙሕ ሃርኮትኮት ትብሊ ምንባርኪ ከመይ ሰሚሩልኪ ዶ? ኣበይ በጺሕኪ? እንታይ ጌርኪ? እስኪ። ትምህርቲ እፈቱ እየ። ሕጂ ክዝክሮ ከለኹ ትምህርቲ ክፈቱ ዝገበሩኒ እውን ስድራይ እዮም። ንምንታይ ከምቲ ዓንተወይ ዝበልኩኻ፣ ኣነ ኣብ ገጠር ተወሊደ፣ ኣብኡ ዓብየ ክሳብቲ ንሜዳ ድኸድኩሉ። ሕጂ ኩሉ ግዜ ከብቲ ኣሎ፣ ምጉሳይ ኣሎ፣ ኩሉ ናይ ሕርሻ ነገርሲ ከቢድ እዩ። ደሓር ከምዚ ናይ ሕጂ ኣይኮነን፣ ንእሽተይ ኮይንካ ቀልጢፍካ ኢኻ ሓላፍነት ተሰኪምካ ንወለድኻ ትሕግዝ። ሕጂ መብዛሕትኡ ሰብ ንትምህርቲ ኣይደፍእን እዩ። ከምቲ ናይ ስድራይ ዝነበረ ዕድመ ማለት ንደቁስ ዝበዝሕ ከምኡ ነይሩ ኸውን እዩ። እሶም ግን መታን ኣነ ክመሃር ኣብ ከብቲ እዮም ዝውዕሉ ነይሮም። ሕጂ ንሱ ክኸውን ይኽእል ይብል፣ ዋላ ኣብኡ ብዙሕ ደረጃ ኣይበጻሕኩን። ቀልጢፈ እየ ንሜዳ ከይደ፣ ግን ኣብ ሜዳ ሳልሳይ ክፍሊ ጀሚረ ናይ ዓበይቲ፣ ሓምሻይ በጺሐ። ኣብ ሓምሻይ ሕጂ ኮፍ ክብል ኣይደለኹን። ማለትሲ ኣብኡ ጠጠው ክብል ኣይደለኹን። ኣብኡ ኢኻ ደው ትብል። ግን ኣነ ክቕጽል ጥራይ ይደሊ ነይረ ትምህርቲ። ኣዝዩ ህርፋን ነይሩኒ። ብዝኾነ፣ ናይ ሻዱሻይ፣ ናይ ሻብዓይ፣ ሓደ ካብቶም ኣብቲ እዋን እቲ ብትምህርቲ ድሕግዘኒ ነበረ እውን፣ ኣብዚ ኣሎ ሕጂ ነጸረኣብ ወዲ ሻውል፣ ካብ ቤት ትምህርቲ ሰውራ መጻሕፍቲ እንዳምጸአ፣ ከምኡ ሓገዝ ገብሩልና ነይሮም ማለት፣ ንሳቶም ኣብኡ ተማሂሮም ስለ ዝመጹ። ስለዚ ኣየዕረፍኩን። እታ እንግሊዝ ትበሃልሲ ኣዝየ ድማወተላ ነይረ፣ ካልእ እኳ ክትመሃር ኣይትኽእልን ኢኻ። ብድሕሪኡ ናጽነት ኮይኑ። ሕጂ ናጽነት ምስ ኮነ መጀመርያ እቲ ካልእ ገዲፈ ትምህርቲ ጥራሕ እየ ዝደሊ ነይረ። እቱ ምስ በልና ኣብ 91 ትምህርቲ ምስ ተጀመረ ናይ እንግሊዝ ናይ ገለ ቤት ትምህርትታት ኣብዚ ከባቢ ጃልያ ነይሩ። ናብኡ ከይደ ሓደ ዓመት ኣብኡ ተማሂረ ማለት እዩ። እንግሊዝ ቁፅሪ ፊዚክስ ዝበሃል ምስ ረኣኽዎ ሰንቢደ እየ ሽዑ። ድሕሪኡ ኣይፈልጦን እየ ነይረ። ብዝኾነ 12 ክፍሊ ወዲአ። ክሳብ ዳርጋ 2007 ኮፍ ኢለ። ከባቢ 9 ዓመት። ድሕሪኡ ኣብ ብሪቲሽ ከይደ እንደገና ጀሚረ ትምህርቲ። ኣብኡ ኸዓ ካብ ፕሪ ኢንተርሚዲየት ዝብሎ ንሳቶም ብለቨል እዮም ክስታይ ዝገብርዎ ክሳብ ኣድቫንስድ በፂሐ ማለት እዩ። ድሕሪኡ ሕጂ እዚ ቀረባ እዋን ከዓ ናይ እቲ ሞያና ትምህርቲ ኣብ ስማፕ ስለ ዝተጀመረ ኣብኡ ተማሂረ ከዓ ዳርጋ ሕጂ ቅድሚ 10 ዓመት፣ 10 ወርሒ ኣቢሉ ኸውን፣ ብዲፕሎም ተመሪቐ ኣለኹ ማለት እዩ። ብዛዕባ እንታይ ኢኺ ተመሪቕኪ? ቲያትሪካል ኣርት። ቲያትሪካል እወ፣ ናይቲ ሞያ እዩ ኣርትስ። ማለት እዩ። እወ፣ ናይቲ ሞያ። ናይ ፊልም ዳይሬክተር ኮንኪ ደሪስኪ ገሎ ከም ሰሚዐ፣ እስኪ ዘንትውልና ብዛዕባ እዚ። ብዛዕባ እዚ ትብሎ ዘለኻ ቅድም ብናይ መድረኽ ድራማ እንደ ጀሚረ፣ ኣነ ናይ ውልቀይ ክዛረብ ተኾይነ ናይ መድረኽ ድራማ እየ ጀሚረ ካብ ሜዳ ኣትሒዘ ማለት እዩ። ድሕሪኡ እውን ድሕሪ ናጽነት ከም በዓል ትጽቢት፣ ልቢ፣ ከምኡ ዝኣመሰላ ትርጉም፣ በዓል ድቢ፣ ጸዋዕ ሕማም ብዙሓት ናይ መድረኽ ሰሪሕና ክሳብ እዚ ናይ 97 እሰርሕ ነይረ ማለት እዩ። ድሕሪኡ እቲ ፊልም ከዓ መጺኡ። ፊልም ክመጽእ ግድን እዩ ማለት እዩ። ሕጂ ብዙሕ ኣይተሳተፍኩን። ንምንታይ፣ ነይረን እተን፣ ብፍላይ ኣብቲ መጀመርያ ሲ ይሓቱኻ እዮም። ሓደ ደራሲ ወይ ዳይሬክተር መጺኡ ሓተኒ ንዓይ ክሰርሓሉ። ሕጂ እንታይ እዮም ዝገብሩ? እታ እጃም ናትካ፣ እታ ናትካ ጥራሕ ትሰርሓ እዮም ሒዞምልካ ዝመጹ። እዚኣ ኣይተሰማማዓንን ነይራ ምስኣቶም። ንምንታይ? እታ ምልእታ እታ ዛንታ ዝሰርሓ ዘለኹስ ክሪኣ ደሊ ነይራ። እሳቶም ከዓ ፍቓደኛታት ኣይኮኑን ብዝተፈላለየ ምኽንያት ማለት እዩ። ሓደ ካብቲ ዘየስርሓኒ እየ ድብል ዘለኹ። ካልኣይ እውን እቲ ናይቲ ዋጋ ናይቶም ተዋሳእቲ ከምቲ ኣነ ድሓስቦ ዝነበርኩ ኣይኮነን። ሓደ ተዋሳኣይ እንታይ ይኽፈል ዝብል ግምት ነይሩና፣ እቶም ገለ ሰባት ጉጅለ ዝሰርሕ ነበርና። እቲ ንሳቶም ዝብሉኻ ግን ኣዝዩ ትሑት ስለ ዝነበረ፣ በዘን ክልተ መንገዲ እዚኣተን ሲ ኣይንሰማማዕን ስለ ዝነበርና፣ ኣይሰርሕን ነይረ ማለት እዩ። ግን ኣብ ገለገለ ፊልምታት ከዓ ሰሪሐ ኣለኹ። ሰሪሐ ኣለኹ። ከም በዓል መሓዙት፣ ዝባን ሕጊ፣ ከምኡ እውን በዓል ዓብለል፣ በዓል እወ። ኣንበልብሊ፣ ገለ ፊልምታት ሰሪሐ ኣለኹ ማለት እየ። ደሪስኪ ዘለኺ ኸ? ድርሰት እኳ ሕጂ እየ ድጅምር ዘለኹ። ጀማሪት እየ ክብል ክእል ኣብ ድርሰት። ኣብ 2010 ባህላዊ ጉዳያት ንገለ ኣባላት መጽናዕቲ ክንገብር ንጋሽ ባርካ ሰዲዶምና ነይሮም። 2010 መወዳእታ። ሕጂ ኣብኡ ሓንቲ ጽሕፍቲ ኣቕሪበ ማለት እዩ፣ ድርሰት። ካብተን ዝተዓወታ ኮይና ኣብ እቲ እዋንቲ ንግንባር ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ዝነበረ ሒዝና ንጎስጓስ ኬድና፣ ኣውርስ ትብል እያ። ብዛዕባ ምውርራስ ተጋዳላይ ነቲ ትሕቲኡ ዘሎ ኣውሪሱ ዶ፣ እቲ ቀዳማይ ዙርያ ኣገልግሎት ከ ነቲ ዳሕራይ ኣገልግሎት ትብል ምስ ትሕዝታ ኣውርስ ትብል ድራማ ናይ ፍርቂ ሰዓት ትኸውን ደሪሰ። ድሕሪኡ ኣብ 2012 ኣማኒት ትብል ፊቸር ፊልም ደጊመ ማለት እዩ። እሳ እውን ተሳኢላ ተወዲኣ ኣብ 2013 ኣብ መማየት ኮሚቴ በፂሓ ክልተ ኮኾብ ወሲዳ ማለት እዩ። ድሕሪኡ ኣብ 2014 ከዓ ዶኩመንታሪ ፊልም ተጋዳሊት ኣደ ትብል ዳልየን ዳይረክት ገይረን ኣለዋ። ኣብዚ ሞያ እዚ ካብ ሃለኽሲ ሓንቲ ሕቶ ክሓተኪ። ናይ መድረኽ ድራማ ዶ ትመርጺ ወይ ፊልም? ኣየንኡ ኸ ክቕድም ኣለዎ? ሰብ በየናይ ክሓልፍ ኣለዎ ምበልኪ ከም ሓንቲ ምኩርትን ገዲምን ናይዚ ዓውዲ እዚ? ከምቲ ዓንተወይ ዝበልክዎ፣ ኣነ ብናይ መድረኽ ድራማ እውን ስለ ዝጀመርኩ፣ ነዊሕ ከኣ ስለ ዝሰራሕኩሉ፣ ነየናይ ትመርጽ እተልካኒ፣ ንዕኡ መርጽ። ንዕኡ ስለ ዝመርጽ ግን ነቲ ፊልም እውን ይገድፎ ማለት ኣይኮነን። እሱ ኸኣ ዝቐጸለ መቐጸልታ ናቱን ምናልባት ብኻልእ መንገዲ ዝስራሕ ዘሎን ስለ ዝኾነ። ንሕጂ እንታይ ክብል፣ ናይ መድረኽ ድራማን ፊልምን ቁሩብ ብገለ ነጥብታት ሲ ክፈላልየን ክፍትን እምበር፣ እቲ ይጽብቕ እቲ ይሓምቕ ክትብል ኣይትኽእልን ኢኻ። ምኽንያቱ ፊልም እውን ናቱ ጽባቐ ኣለዎ፣ ዋላ እቲ ናይ መድረኽ ከኣ። ግን እንታይ እዩ፣ ናይ መድረኽ ድራማ ንዑ ክትሰርሕ ቀዳማይ ነገር ብዙሕ ግዜ ኢኻ ትህቦ። ምኽንያቱ ቀጥታ ምስ ተዓዛባይካ ኢኻ ትራኸብ ዘለኻ። ምስ ተዓዛባይ ስለ ትራኸብ፣ እቲ ዳይሬክተር ኣብቲ ግዜ እቲ ስእሊ ወይ ኣብ ግዜ እቲ ምርኢት ኣይኮነን ንዓኻ ደኣልየካ። ቀዲሙ ቅድሚ 3 ወርሒ፣ 4 ወርሒ ፕሮቫ ጌርካ፣ ተለማሚድካ፣ ይኣክል እዩ ምስ ተባህለ ኢኻ ትኣትዋ። ንምንታይ ናይ መድረኽ ድራማ እታ ናይ መጀመርያ ጌጋኻስ ናይ መወዳእታ ጌጋኻ ማለት እዩ፣ ኣብ ቅድሚ ህዝቢ ስለ ዝኾንካ። ፊልም ከምኡ ኣይኮነን። ዋላ ከየጽናዕካያ መጺእካ እውን ዳይሬክተር ሽዑ እንዳኣለየ ክሰርሖ ትኽእል ኢኻ። ኣብቲ ንዓይ ጽቡቕ ዝስምዓኒ ኣብ ናይ መድረኽ ድራማ ካብቲ ናይ ፊልም ሕጂ እንታይ እዩ ተበልካኒ፣ ናይ መድረኽ ድራማ ከም ዝብለካ ዘለኹ ሓደ ነዊሕ ፕራክቲስ ስለ ትገብር፣ ብዝኾነ እውን ስለ ዘይትቕየድ፣ ካሜራ የላ ናብ ቅድሜኻ፣ ዝኾነ ካልእ ነገራት ምሻ ኣሎ፣ እዚ ቴክኒክ ዲና ንብሎ፣ ንሱ ስለ ዘይብሉ ናይ መድረኽ ድራማ፣ ናይ ብሓቂ ሓንሳብ ምስ ኣተኻ ካብ መጀመርያ ክሳብ መወዳእታ እቲ ዘለካ ዓቕሚ ጌርካ ኢኻ ትሰርሖ። ኣብቲ ግን ብዙሕ ኣለዎ፣ ኣብቲ ፊልም ግን ብዙሕ ኣሎ። ንኣብነት ጽቡቕ ተሰሚዕካ እንዳሰራሕካ ከለኻ ፊልም ካሴት ወዲኡ ሓደ ካሜራማን ጠጠው ኣብልያ ይብለካ ነታ ስራሕ። ካብተን ንዓይ ዝስምዓኒ ነገራት ማለት እዩ። ኣብቲ ናይ መድረኽ ግን ናጽነት ኣለካ። ካልኣይ፣ ኣብ ናይ መድረኽ ብቕዓት ከተጥሪ ዝያዳ ይሕግዘካ እዩ። ስለዚ ብኡ ተሓለፍካ ዝበለጸ እዩ። ግን ዋላ ብናይ መድረኽ ከይሓለፉ እውን ኣዝዮም ሓያላት ተዋሳእቲ ኣብቲ ፊልም ኣለዉ። ሕጂ ኣበይ ተድምዕ ከማንሲ ምተፈላለየ ይብል ኣነ። ገሊኡ ኣብቲ ናይ መድረኽ መድምዐ፣ ገሊኡ ኸዓ ኣብቲ ፊልም መድምዐ። የቐንየልና። ኣነ ብዚ ዓውዲ እዚ መሃይም እየ ክብል ክእል፣ ግን መብዛሕትኡ ናተይ ርእይቶ ክበስል ኣለዎ ምበልክዋ መድረኽ፣ ምስ በሰለ ከዓ ኣብቲ ፊልም። ምክንያቱ እንታይ እዩ፣ ሓደ መድረኽ ናይቲ ዝላ እዩ ፊልም ምበልኩ። እቲ ግን መለማመዲ እዩ። ቆልዑ ኣለውኺ? ክንደይ? ሰለስተ። ሰለስተ። መን መን በሃሉ? ቢንያም፣ ሚልካ፣ ስኒት። ኣነ ክገርመኩም ሲ፣ ኣብዚ ክትኣቱ ከላ ካብኣ ትነውሕ ሓንቲ ቆልዓ ርኤ። ጓልኪ ድያ ኢለያስ፣ እወ ኢላትኒ። ኣበይ ኣላ ሕጂ ግን ኣይርእያን ኣለኹ። መን እያ እሳ? ሚልካ። ሚልካ እታ ዝነኣሰት? ኖ፣ እታ ዝነኣሰት ሕጂ ሃገራዊ ኣገልግሎት ኣብዚ 20 እዚኣ ማእከለይቲ እያ። እዚኣ ማእከለይቲ እያ። እስኪ በዚ ሚልካ ናይ? ሚልካ። ኦ። ኣዴኺ ተዋሳኢት ምዃና ብኸመይ ምገለጽክያ? ንዓኺ እንታይ ይስምዓኪ? ኣብ ዝመጽእ ብኸመይ ትርእዮ? ኣብ ጥቓኣ ኩኒ፣ ብጎና ኩኒ። ድሓር ምስኣ ምእንቲ ክትሰኣሊ ኸዓ ጽግዕ በልያ ኣጆኺ። ኣዴኺ እንድያ? ኦኬ። ኣደይ ተዋሳኢት ብምዃና ብጣዕሚ ሕብንቲ እየ። ተዋሳኢት ጥራይ ዘይኮነት ከማን ንፍዕቲ ኣደ እያ። ምክንያቱ ንሳ በይና ኮይና፣ ማስ ከም ሲንግል ኣደ ኮይናስ ነቲ ስርሓ ማዕረ ማዕረ ምስ ትምህርታ ንዓና ከተዕቢ ኩሉ ሙሉ ክትሪኦ ከለኻስ እንደ ብጣዕሚ እየ ሕብንቲ። ትሕበኒ። መርሓባ፣ የቐንየልና።